ቀዳመይቲ መልእኽቲ ጳውሎስ ናብ ሰብ ተሰሎንቄ። ቀዳማይ መልእኽቲ። ጳውሎስ ነዚ መልእኽቲ ቀዳማይ ተሰሎንቄ ኣብ ቆሮንጦስ ኣብ ዝነበረሉ ግዜ ከም ዝጸሓፎ ውሽጣውን ግዳማውን መረዳእታታት ይምስክሩ። ጳውሎስ ንቤተ ክርስቲያን ተሰሎንቄ ዝመስረተሉ ግዜ ኣብ ካልኣይ ጉዕዞኡ ተልእኾ ክኸውን ከሎ ኣብ 51 ዓመተ ምህረት ኣከባቢ እዩ። ሞት ናይ መወዳእታ ኣይኮነን። ክርስቶስ ንሞት ስዒርዎ እዩ። ስለዚ ናይ ትንሳኤ ተስፋ ኣሎ ብክርስቶስ የሱስ። ካብ ስድራ ቤት ደቂ ሰባት ኣብተን ቀዳሞት ዘመናት ዝነበሩ ክርስትያናት ምስ ሞት ገጽ ንገጽ ዝተረኣኣይሉ ግዜ እዩ። ብዙሓት እውን በቶም ንክርስቶስ ዝጸልኡ ሞት ቀልጢፋ ተጓኒፋቶም እያ። እዚ ድማ በቶም ሕሉፍ ኣይሁዳውነት ዝነበሮም ዝፍጸም ዝነበረ እዩ። ንኣብነት ከም ጳውሎስ ቅድሚ ምልዋጡ፣ እዚ ድማ በቶም ቁጡዓት ግሪካውያን፣ ሕጊ ኣልቦ ሮማውያን፣ ሰበ ስልጣን፣ ስደት፣ ብዳርባ እምኒ መውቃዕቲ፣ ስቅላት፣ ማእሰርቲ ብገመድ፣ ከምኡውን ሞት፣ እዚ ኩሉ ናይ ክርስቶስ ሰዓብቲ ይቕረ ብምባል ሓሊፎሞ እዮም። ጳውሎስ ድሕሪ እቲ ቀልጢፉ ዝተኸስተ ስደት ተሰሎንቄ ድሕሪ ምምስራታ፣ እዚ መልእኽቲ ኣብ ሓጺር ግዜ ነቶም ሓደስቲ ዝነበሩ ኣመንቲ ንምትብባዕ እዩ ጽሒፍዎ። ድሌቱ ድማ ናይ ፍቕሩ ውሕስነት ንምግላጽ፣ ንእምነቶም ኣብ ስደት ንኸመስግኖም፣ ተስፋኦም እሙን ምዃኑ ንምግላጽ፣ ናይ ጐይታናን መድሓኒናን ርግጽ ምምላስ ንምርግጋጽ እዩ ጽሒፉሎም። ጳውሎስ ደብዳቤኡ ብምቕጻል ንተሰሎንቃውያን ናይ እምነቶም ጽንዓት ርእዩ ንእግዚኣብሔር ብምምስጋን፣ ብተወሳኺ ከም ናይ እግዚኣብሔር ፍቓድ ንኽነብሩ መምርሒ ንምሃብ፣ መዓልታዊ ተግባሮም ስርሖም ንኸየቋርጹ ንምምካር፣ ቅድሚ ክርስቶስ ዳግማይ ምጽኣት ዝሞቱ ኣመንቲ ናይ መጻኢ ኩነታት ተስፋ ምርግጋጽ ንምሃብ እዩ። እዚ ደብዳቤ ንተፈላለዩ ዕላማ ዝተጻሕፈ እኳ እንተኾነ፣ ነገር ግና ናይ ተሰሎንቄ መልእኽቲ ኣብ መጨረሻ ዘመን ዝኸውን ትኹረት ይገብር። ናይ ተሰሎንቄ መልእኽቲ ብዝበለጸ ዝዛረበሉ ትምህርቲ ፍጻሜ ወይ ድማ ስለ ናይ ክርስቶስ ዳግም ምጽኣት እዩ። ነፍሲ ወከፍ ምዕራፍ ዝድምድሞ ናይ ክርስቶስ ዳግማይ ምጽኣት ብምግላጽ እዩ። እዞም ክልተ መልእኽታት ብዙሕ ግዜ ጳውሎስ ስለ መጨረሻ ዘመን ዝጸሓፎም ደብዳቤታት ተባሂሎም ይጽውዑ። ዝተጻሕፈሉ ዕላማ ቀዳማይ ተሰሎንቄ ንናይ ተሰሎንቄ ክርስትያናት ብእምነቶም ንምብርታዕን ናይ ክርስቶስ ዳግም ምጽኣት ርግጽ ምዃኑ ንምብራህ እዩ ተጻሒፉ። እቲ ቁልፊ ዝኾነ ቃል ኣብ ምዕራፍ 4 ቁጽሪ 14 ዘሎ ኮይኑ፣ የሱስ ከም ዝሞተን ከም ዝተንስአን ኣሚንና እንተኾይንና፣ ከምኡውን ኣምላኽ ነቶም ብየሱስ ዝደቀሱ ምስኡ ከምጽኦም እዩ። ነዛ ደብዳቤ እንተ ደኣ ኣንቢብናያ፣ ብጥንቃቐ ድማ ተሰሚዕናያ፣ ጳውሎስ ግብራዊ ዝኾነ ክርስትያናዊ ናብራ እዩ ገሊጹ። እቲ ሸኽሙ ብሓዘን ብስቡር ሓይሊ ሓዘኑ ምግላጹ፣ ነገር ግን እቲ ተስፋ ርግጸኝነት ናይ ክርስቶስ ምምላስ፣ ትንሳኤን ዘለኣለማዊ ህይወትን እዩ ወሲዱ። እዚ ዝረኣናዮ ድሕሪ ባይታ ናይ ቀዳማይ መልእኽቲ ጳውሎስ ናብ ሰብ ተሰሎንቄ ክኸውን ከሎ፣ ምዕራፍ 1 ቁጽሪ 1፣ ጳውሎስን ሲልዋኖስን ጢሞቴዎስን ናብ ማሕበር ሰብ ተሰሎንቄ፣ ብእግዚኣብሔር ኣቦናን ብጐይታና የሱስ ክርስቶስን ጸጋን ሰላምን ይውረድኩም። ህይወት እምነትን ሰብ ተሰሎንቄ። ቁጽሪ 2ን 3ን። ኣብ ቅድሚ ኣምላኽናን ኣቦናን ነቲ ግብሪ እምነትኩምን ጻዕሪ ፍቕርኹምን ትዕግስቲ ተስፋኹምን ኣብ ጐይታና የሱስ ክርስቶስ ከየብኰርና ኣብ ጸሎትና ኩሉ ሳዕ እናዘከርናኩም፣ ብዛዕባ ኵላትኩም ንኣምላኽ ነመስግኖ ኣሎና። ኣቱም ብኣምላኽ ፍቑራት ኣሕዋትና፣ ምሕራይኩም ስለ ዝፈለጥና፣ ኣባኻትኩምን ምእንታኻትኩምን ከመይ ከም ዝነበርና፣ ከምቲ እትፈልጥዎ፣ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን ከኣ እዩ እምበር፣ ብቓል ጥራይ ኣይመጸኩምን። ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም፣ ሰዓብትናን ሰዓብቲ ጐይታናን ኰንኩም። ስለዚ ነቶም ኣብ መቄዶንያን ኣካያን ዘለዉ ኵላቶም ኣመንቲ ኣርኣያ ኰንኩምዎም። እምነትኩም ብኣምላኽ ናብ ብዘሎ ስፍራ ወጺኣ ኣላ እምበር፣ እቲ ቃል ጐይታስ ካባኻትኩም ኣብ መቄዶንያን ኣብ ኣካያን ጥራይ ኣይኰነን እተሰምዐ እሞ፣ ክንዛረበሉ ኣየድልየናን እዩ። ነቲ ህያውን ናይ ሓቂ ኣምላኽን ከተገልግሉ፣ ነቲ ካብ ምዉታት ዘተንስኦ እሞ ካብቲ ዝመጽእ ቍጥዓ ዘድሕነና ወዱ የሱስ ከኣ ካብ ሰማያት ክትጽበዩ፣ ካብ ጣኦታት ናብ ኣምላኽ ከመይ ጌርኩም ከም እተመለስኩምን፣ እቲ ናባኻትኩም ምእታውና ከመይ ዝበለ ከም ዝነበረን ብዛዕባና ባዕላቶም ይነግሩ እዮም።